ኣብ ሓንቲ ውሑስን ምዕቡልን ምሕደራ ዝተገብረላ ቃጽዖን እኹል ጻዕሪ ዘይተገብረላ ግራትን ዝርከብ ፍረ ኣዝዩ ይፈላለ። ንኣብነት ኣብዛ እነማዕድዋ ዘለና ግራት ቅድሚ ሕጂ ዘይተበጽሐ ምህርቲ ካብ 1 ሄክታር ልዕሊ 90 ኩንታል ክሕፈስ ትጽቢት ይግበር። እዚ ኣገባብ ዓቢ ዕቤትን ለውጥን እዩ ዝበሃል። ናይ ሎሚ መደብ ፍረ ጻዕሪ እውን ነዚ ተመክሮ ክትድህስስ እያ። ሰሎሞን ብርሃነ እዩ ዝበሃል። ካብ ስድራ ቤት ሓረስቶት ኣብ ኣስመራ ከባቢ ሰምበል እዩ ተወሊዱ። ጽልዋ ስድርኡ ሓዲርዎ ገና ብህጻኑ ኣብ ሕርሻ ኣድሃበ። ግዜ ቁልዕነቱ ምስ ሕርሻ ኣሕሊፍዎ። ናብ ሃገር ኣሜሪካ ምስ ከደ እውን እቲ ኣብ ኣእምሮኡ ዝሰረጸ ፍቕሪ መሊሱ ዓበየ። ኣይገደፎን። ሓንቲ መዓልቲ ኣብ ሃገረይ ናይ ሕርሻ ስራሕ ክዓምም እየ ዝብል ሓሳብ ደገሶ። እናሻዕ ብዕረፍቲ ናብ ሃገሩ ኣብ ዝመላለስሉ ዝነበረ እዋን እውን ሕልሙ ክፈትሕ ድርኺት ኮኖ። ናብታ ዘዕበየቶ ጀርዲን ተመልሰ። ኣብ ሓጺር እዋን ሓደ ካብ ኣብነታውያን ሓረስቶት ንምዃን በቕዐ። ኣብ ፍቕሪ ሕርሻ ድሓደረኒ ካብ ስድራ እዩ ንዓይ። ኣቦይ ሓረስታይ እዩ ነይሩ። ኣብ ሕርሻ ይነጥፍ ነይሩ። ኣብ ከብቲ ምርባሕ ከብቲ ማለት እዩ፣ ከብቲ ናይ ጸባ ምርባሕ ከብቲ ይገብር ነይሩ። ኣብ ምስባሕ ከብቲ እውን ነይሩ ኣብዑር። እዚ ብኡ ዝሓደረኒ ፍቕሪ ኣነ ኣብ ሕርሻ ዝነጥፍ ነይረ ማለት እዩ። ምስ ኣቦይ ኮይነ ኣብ ጀርዲን ይኹን ኣብ ኮስኳስ፣ ኣብ ማሕረስ፣ ኣብ ሞተረ ምትሳእ፣ ኣብ ዝተፈላለየ ስራሓት ናይ ጀርዲን ይነጥፍ ነይረ። ከምኡ እውን ካብኡ ብዘይፍለ እውን ኣብ ስታላ እውን ኣብ ምሕላብ፣ ኣብ ምሃብ ከብቲ ኩሉ ዘድሊ ነገራት ነተን ከብቲ የማልኣለን ነይረ ማለት እዩ፣ ምስ ኣቦይ ኮይነ ማለት እዩ። ካብኡ ዝሓደረኒ ፍቕሪ ከኣ ኣነ ሕጂ ናብኡ ነጢፈ ናብቲ ሞያቲ ፍቕሪ ስለ ዝሓደረኒ ኣብኡ ተመሊሰ ክሰርሕ ኣለኒ ብዝብል ኣብኡ ተመሊሰ ሕጂ እውን ይሰርሕ ኣለኹ። ኩሉ ዓቕምኻን ክእለትካን ኣብ ሃገርካ ምስ ዝኸውን እቲ ረብሓ ብዕጽፊ ይዓቢ። ረብሓ እውን ዝውዳእ ኣይኮነን። ሕርሻ ኪኖ ምህርቲ ብምስሳን ዕዳጋታት ብምርግጋእ ዝፈጥሮ ዕድላት ስራሕ እውን ብቐሊል ዝግለጽ ኣይኮነን። 8 ዓመት ኣብ ኣሜሪካ ዝጸንሐ ኣብነታዊ ሓረስታይ ሰሎሞን ብርሃነ እውን ካብዚ ዓዲ ውጽእ ኢለ ናይ ደገ ዕድል ረኺበ ውጽእ ኢለ ነይረ። ኣስታት 8 ዓመት ድኸውን ካብዚ ዓዲ ወጺአ ኣብ ኣሜሪካ ይቕመጥ ነይረ። ኣብ ኣሜሪካ ከኣ እቲ ናይ ፍቕሪ ናይ ስታላ፣ ፍቕሪ ናይ ጀርዲን፣ ሓረስታይ ናይ ምዃን ምንዮት እቲ ኣቦይ ዝነበሮ ማለት እዩ ንክገብሮስ ኩሉ ግዜ ይመላለሰኒ ነይሩ እቲ ሕልሚ እሞ ንዑ ንኸተግብር ኢለ ናብ ዓደይ ተመሊሰ ሕርሻ ናይ ኣቦይ ሒዘ ኣብ ምልማዕ እርከብ ኣለኹ። ኣብ ደሓን ኩነታት እውን እርከብ ኣለኹ። እቲ ኩሉ እዚ ኣቦይ ዝገብረኒ ነበረ፣ በቲ ኣቦይ ዘርኣየኒ መንገዲ እውን ይኸይድ ኣለኹ። ነዊሕ ዓመት ዝገደፍካዮ ስራሕ ክትጅምሮ ናይ ገዛእ ርእሱ ብድሆ ኣለዎ። ኣብ መጀመርታ ዘካየዶ ስራሕ እንታይ ይመስል? ካብ ቃላቱ። እቲ ጀርዲን ካብ ኣቦይ ኣትሒዙ 3 ሄክታር እዩ ነይሩ፣ ኣስታት 3 ሄክታር እዩ ነይሩ። ክሳብ ሕጂ እውን ከምኡ እዩ ዘሎ። እቲ ሕርሻ መጀመርታ ምስ መጻኹ ክንጅምር ከለና ብስርናይ ኢና ጀሚርና። ስርናይ ናይ መንግስቲ ቃፍዛ ዝበሃል ዘርኢ ሂቦምና ነይሮም። ብመስመር፣ ፍርቁ ብመስመር፣ ፍርቁ ኸዓ ኣብኡ ከሎ ብሽመር ወይ ከዓ ብፋሕ ሻሕ ንብሎ፣ ብኡ ከምኡ እዩ ተዘሪኡ ነይሩ። ብኡ እየ መጀመርታ ጀሚረ። ብድሕሪኡ እውን ናብ ዝተፈላለዩ ከም በዓል ኮሚደረ፣ ድንሽ፣ ኣሕምልቲ፣ ኣሕምሊ ቁስጣ፣ ኣሕምሊ ኣድሪ፣ ጅርጅር፣ ካውሎ፣ ካውሎ ፍዮሪ፣ ካሮቲ፣ ከምኡውን ነልምዕን ነልምዕ ኣለና ሕጂ እውን። ሕጂ ብቲ መጀመርታ ዝጀመርናሉ ግን ብስርናይ ኢና ጀሚርና። ስርናይ ካብ ናይ መንግስቲ ቃፍዛ ኣምፂና ዘሪእናዮ። ፅቡቕ እቶት እውን ነይርዎ። መሬት መለሳ ይደሊ እዩ። ንዘለዎ ባህርያዊ ትሕዝቶ ከይጎድልን ከይሕንኮኽን እውን ጥበብ ሕርሻ ምኽታል የድሊ። ሓደ ካብኡ ምቅይያር ዘራእቲ እዩ። ምቅይያር ዘራእቲ ኣብ ምስሳን ምህርቲ ወሳኒ ግደ ኣለዎ። ኣብዚ መዳይ መረዳእታ ኣቶ ሰሎሙን እንታይ ይመስል? ግራት ክቀያየር ኣለዎ። ምኽንያቱ መጀመርታ እቲ ግራት የዕርፍ ኣሎ። ተወሳኺ ከዓ ዝኾነ ሕጂ ንኣብነት ድንሽ ዘርኢኻዮ ነርካ፣ ካሮቲ ትዘርኦ። ካሮቲ ዘሪእናያ ነበርካ ከዓ ብድሕሪኡ ኻስ ናብ ጻዕዳ እኽሊ ትቕይሮ። እቲ ግራት የዕርፍ፣ ይቀያየር። ሕጂ ንኣብነት መጀመርታ እቲ ምቅይያር ዘራእቲ ንብሎ ካብ ዝኾነ እቲ ሕማም ኣብኡ ዝጸንሐ ሕማም ንኽኹለፍ ማለት እዩ። መሊሱ ኸዓ እቲ ግራት ከዓ የዕርፍ። ሓደ ተኽሊ ጸኒሑ እሞ ነቲ ሓደ ክትቅይሮ ከለኻ ዝተፈላለየ መኣዛታት እዩ ዝህቦ ነቲ። ንኣብነት ሕጂ ከም በዓል ባልዶንጋ፣ ዓተር፣ ዓይኒ ዓተር ሕጂ እዚኦም ሕጂ ነቲ ግራት ናይትሮጅን ከም ዝኣቱ እዮም ዝገብሩ። ሕጂ እዚኦም ሕጂ ምቅያር ዘራእቲ ክትገብር ከለኻ እቲ ግራት የዕርፍ ኣሎ፣ ይሕደስ እውን ኣሎ። ብድሕሪኡ እቲ ክትቀያየሮ ከለኻ እቲ ምህርቲ እውን ከምቲ ዝዘራእኻዮ ዝያዳ ከዓ ኣፍርየልካ ማለት እዩ። እዚ ብዓቢኡ ከዓ እቲ ኮምፖዝ ከዓ ኣገዳሲ ማለት እዩ። ቀንዲ ነገር እቲ ኮምፖዝ እዩ፣ ወይ ከዓ እቲ ድኹዒ ንብሎ ማለት እዩ፣ እቲ ባህርያዊ ድኹዒ ንብሎ ማለት እዩ። እዚ ከዓ እቲ ቀንዲ ነገር ማለት እዩ። ኣብ ተወሳኺ እቲ ምቅያር ዘራእቲ ኣሎ፣ ተወሳኺ ከዓ እቲ ምድኳዕ ንብሎ ማለት እዩ። ዒባ ድዩ ኮምፖዝ ድዩ ደኩዕና ከዓ ምዕራፍ ምቅያር ዘራእቲ ከዓ ዝያዳ ውፅኢታዊ ኮይኑ ረኺበዮ ኣነ። ሚኒስትሪ ሕርሻ ምሩፅ ዘርኢ ስርናይ ብምዕዳል ንሓረስቶት ዝያዳ ምህርቲ ንክረኽቡ ይሰርሕ ኣሎ። ኣብነታዊ ሓረስታይ ሰሎሙን ሎሚ ዓመት ሲድራ ዝተባህለ ዓሌት ስርናይ ዘሪኡ ይርከብ። ካብ ሄክታር ክንደይ ክትረክብ ትኽእል ክንብል ሓቲትናዮ ነይርና። እዚ ሕጂ ዘርእየ ዘለኹ ሲድራ እዩ ዝበሃል። ካብ ሚኒስትሪ ሕርሻ ንምርባሕ ተባሂሉ፣ ምሩፅ ዘርኢ ተባሂሉ ዝተዋሃበና ማለት እዩ። ዝተፈላለየ ዓይነት ዘርኢ እዩ ዘሎ። ኣነ ግን ቅድሚ ሕጂ ኣብዛ ፈቲነ ነይረ። ብዙሕ ውፅኢት እውን ፅቡቕ ውፅኢት ነይርዎ፣ ግን እዚ ሲድራ ሕጂ ዝያዳ ውፅኢት ኮይኑ ስለተሰማዓኒ ሲድራ ኣምፂና። እቲ ሲድራ ሕጂ ክልተ ዓይነት ሲድራ እዮም ሂቦምኒ። እቲ ሲድራ ሓደ ዓይነት ከሎስ ግን ክልተ ዓይነት እዩ። እቲ ሓደ ብሚም ዝተሰበነ ኮይኑ ካብ ዋግን ካብ ሕማማትን ንምክልኻል ተባሂሉ ብሚም ተሰቢኑ ተዋሂብና። እቲ ካልእ ከዓ ኣብኡ ከሎ ንምምፃር ማለት ተባሂሉ ተዋሂብና ማለት እዩ። ሕጂ ክልቲኡ ኣብ ፅቡቕ ደረጃ ኣሎ። መጀመርታ ምስ ተዘርአ ብመስመር ኢና ዘሪእናዮ። መስመር መጀመርታ ምስ ተዘርአ ምስቲ ማይ በዚሑ ገለ ቁሩብ ምውፃእ ኣብዩ ነይሩ። ሕጂ ኣብኣ እታ ኣነ ዝብላ ማለት እዩ፣ እታ ንስርናይ ዘፀበቐታ ድብላ ብመኮስኮሲ ኢና ኮስኪስናዮ። ብመጫኾሪ ጌርና፣ ብዙሓት ሰራሕተኛ ጌርና ጫኺርናዮ፣ ንፋስ ከም ዝኣትዎ ጌርና፣ ከም ዝወፅእ ጌርና ክሳይ ጌርናዮ። ቅልቅል ምስ በላ ሽዑ እዚ ፊሽ ኣሚኖ ኣሲድን ወይ ከዓ እዚ ሲዊድ ዝበሃል ንክልቲኡ እንዳሓዊስና፣ እንዳነፋሕና፣ እንዳነፋሕና ፅቡቕ ከም ዝመፅእ ጌርናዮ። ብዓብዩ እውን ሚኒስትሪ ሕርሻ እንዳመፁ መዓልታዊ ኣብ ሰሙን ክልተ ሰለስተ ግዜ እንዳመፁ ከም ዝግበር፣ ከም ዝግበር እናበሉ ኣብ ፅቡቕ ደረጃ በፂሑ ማለት እዩ። ፃህያይ ከም ዝረኣኹሞ እቲ ፃህያይ እቲ ግራት ሰለስተ ኣርባዕተ ግዜ እዩ ተፃህዩ ማለት እዩ። መጀመርታ ብምኮስኳስ ብምጭኻሮ ተጫኺሩ፣ ብድሕሪኡ ብሰብ እንዳገበርና ኣብ ፃህያይ ኣብፂሕናዮ ማለት እዩ። ሕጂ ኣብ ፅቡቕ ደረጃ ይርከብ። ኩሎም መፂኦም፣ እንዳ ሚኒስትሪ ሕርሻ መፂኦም ከም ዝረኣይዎ እውን ፅቡቕ ከም ዘሎ፣ በቲ ዝገምገሞ ካብ ሄክታር 6 ኣብ 90 ኩንታል የምፅእ ዝብል ገምጋም፣ 90ን ልዕሊኡን የምፅእ ከም ዝብልዎ ገምጋም ገይሮምሉ ኣለዉ። እንዳ ሕርሻ ብዝብልዎ ማለት እዩ። ሕጂ ንሕና ከዓ ከምኡ ክኾነልና ከዓ ንፅበ። ክኢላ ሕርሻ ወይዘሮ ኣባዲት ንኣብነታዊ ሓረስታይ ሰሎሙን ብኸምዚ ዝስዕብ ቃል ትምስክረሉ። እዚ ሎም መዓልቲ ተረኺብናሉ ዘለና ግራት ናይ ኣቶ ሰሎሙን ብርሃነ ኣብነታዊ ሓረስታይ ኮይኑ፣ ኣብዚ ቦታ ከባቢ 3 ሄክታር ግራት ይውንን። ኣብዚ ግራት እዚ ከዓ ብዙሕ ዓይነት ዓሌታት እዩ ዘፍሪ። ኣሕምልቲ የፍሪ፣ ኮሚደረ፣ ፃዕዳ ሽጉርቲ፣ ድንሽ፣ ኣብ ኣኻል ከዓ ስገም፣ ዕፉን፣ ስርናይ እዩ ዘፍሪ። ስለዚ እዚ ሓረስታይ እዚ ኣዝዩ ኣብነታዊ ሓረስታይ እዩ። ኣብዛ ንሕና ንመላለሰላ ብዙሕ ግዜ ኣብዚ ግራት ምኽሪ ናይ ሚኒስትሪ ሕርሻ እንዳሰምዐ እቲ እቶቱ ከዓ ክሳብ ኣብዚ ሕጂ ደረጃ ዘሎ ከኻዕብቶ ክኢሉ ኣሎ ማለት እዩ። ካልእ ከም ተወሳኺ ኣብ ኮምፖስት ኣዝዩ ኣብነታዊ ሓረስታይ እዩ። ሎሚ ዓመት ካብዚ ከባቢ 20 ቢያጆ ኣብዚ ቦታ እዚ ክዝርግሕ ከሎ ኣጋጣሚ መፂና ኣብዚ ተኸታቲልናዮ ነርና። ካብቲ ዘመናዊ ብድኹዒ ወይ ፀረ ባልዕ ወፂኡ ኣብቲ ናይ ባህርያዊ ሓረስታይ ዝኣተወ ኣብነታዊ ሓረስታይ እዩ ማለት እዩ። ስለዚ ኣነ ከም ክኢላ ልምዓት ቡቕሊ ሎሚ ነዛ ዛዕባ እዛ ዘላ ኣብዛ ግራት ስርናይ ክዛረብ፣ እዛ ተዘሪኣ ዘላ ግራት ሲድራ ዝበሃል ዓሌት ኮይኑ ከባቢ 0.75 ሄክታር እያ እዛ ዘርእይዋ ዘሎ። ካብዛ ግራት እዚኣ ሕጂ ልዕሊ 90 ኩንታል እቶት ክንፅበ ኢና፣ በቲ ሒዛቶ ዘላ ፍረ ማለት እዩ። ኣብዚ ምስ ኩሉ ፀገማታ ማለት እዩ፣ እዚ ግራት ብዝነበረ ኣዝዩ ፀቕጢ ዘለዎ ክራማት፣ ብርቱዕ ክራማት ነይሩ። እዚ መሬት ከዓ ዋላኻ ስለ ዝነበረ ዳርጋ ከይበቆለ ንውሕ ዝበለ ግዜ ገይሩ ነይሩ ማለት እዩ። ምስ በቆለ እውን ማይ ብዙሕ ካብ ማይ ከይወፀ ኣብ ርእሲ ርእሲ ማይ እንዳሃረሞ ጭቃ ኮይኑ ብዙሕ ፀገም ነይርዋ፣ ክሳብ ኣብ ምፅዕዳው ገዛ በፂሓ ነይራ ማለት እዩ። ድሕሪኡ እዚ ናይ ዓሳን ናይ ፃህያይ ባሕርን ድኹዒ ተጠቒሙ ብዙሕ ግዜ ዳርጋ ሰለስተ ግዜ ነፂግላ እዩ። ምኽንያቱ ኣብቲ ጭቃ ኣዝያ ከቢድ ጭቃ ስለ ዝነበራ፣ እቲ ሓመድ እውን ዋላኻ ስለ ዝነበረ፣ ስለዚ ከምዚ ገይሩ ብጻዕሪ ናይቲ ሓረስታይ ኣዝዩ ከቢድ ነይሩ። ከቢድ ዋጋ እውን ኣኽፊልዎ እዩ። ከምኡ ስለ ዝኾነ ከዓ ኣብዚ ደረጃ ዝበፂሑ ኣሎ ማለት እዩ። መሬት ስራሕን ጻዕርን ጥራይ እያ ትደሊ፣ ዝሃብካያ ኸኣ ትፈሪ። ኩሉ ዝወፈረ ማዕረ ምህርቲ ኣይረክብን እዩ። እቲ ዝያዳ ዝጸዓረ እውን ጻምኡ ኣይስእንን እዩ። እወ፣ ኣብ ከባቢአይ ብዙሓት ንፉዓት ሓረስቶት ኣለዉ። እዚ ምስኦም እንዳተመኻኸርና፣ እንዳተመዓዓድና፣ ከም ዝግበር፣ ከም ትግበር እንዳተባሃልና ኢና ንኸይድ። ሕጂ ኣለዉ ክንደይ ኣብነታውያን ሓረስቶት ኣለዉ፣ ቅድመይ ዝነበሩ፣ ዋላ ክሳብ ሕጂ ዘለዉ ንፉዓት ሓረስቶት ኣለዉ። ኣነ ካብኦም ትምህርቲ እንዳወሰድኩ እየ ዝኸይድ። ሕጂ ናኦም ንኽንበጽሕ እየ ከዓ እቲ ቀንዲ ዕላማይ። እቲ በጺሐ ዘለኹ ደረጃ እኳ፣ እዚ እኳ ተዘይበሃል፣ ግን በዛ ገይረያ ዘለኹ ሕጂ ብዙሕ ጻዕሪ ኣፍሲስካ መሬት ከም ደይኣብስ ተማሂረ ኣለኹ ማለት እዩ። እንድሕር ደኩዕካዮ፣ እንድሕር ዝግቡእ ክንክን ጌርካዮ ሲ መሬት ሲ ኣይኣብን እዩ ዝብል መረዳእታ ኣለና ኣነ ማለት እዩ። እቲ ግራት እንድሕር ብግቡእ፣ ምኽንያቱስ ፍቕሪ ይደሊ እቲ ግራት፣ ክትፍቅሮ ኣለካ፣ ክትከናኸኖ ኣለካ፣ ክትድክዖ ኣለካ፣ ክትጽህዮ ኣለካ። እንድሕር ተጻህዩ ተኾስኪሱ እንድሕር ተደኪዑ ሲ ዝኾነ መሬት ከም ደይኣቢ ኣነ እዚኣ ኮይና ትስማዓኒ ማለት እዩ። ኣብነታዊ ሓረስታይ ሰሎሙን ነዚ ኣብዚ እዋን ሚኒስትሪ ሕርሻ ዝሰርሓሉ ዘሎ ንኡስ ርቡሕ ቃጽዖ ሕርሻ ተግባራዊ ንምግባር ይሰርሓሉ ኣሎ። በዚ ሕጂ ምስ ሚኒስትሪ ሕርሻ ተኣታትይዎ ዘሎ እዚ ብመስኖ ምዝራእ፣ ዝራእቲ ምቅይያር፣ ኣብ ዓመት ሰለስተ ግዜ ከፍሪ ኣለዎ ሓረስታይ ኢሎም እዚ ንርቃሕ ኢሎም ዝብል መምርሒ ኣምፂኦሞ ዘለዉ፣ ኣብ ዓመት ሰለስተ ግዜ ከፍሪ ኣለዎ። ሕጂ ንሱ ከዓ ካብ ውሑድ ሲ፣ እዛ ንርቃሕ ትብል ሲ ካብ ውሑድ ሲ ብዙሕ ምህርቲ ንምርካብ እያ እታ ሚኒስትሪ ሕርሻ ኣውፂዋ ዘሎ። ሕጂ እዚኣ፣ በዚ ኣገባብ እዚኣ ኣነ በዛ ዝረኣኽዋ በዛ ናይ ሓንቲ ዓመት ተመክሮ ሕጂ፣ በዚኣ እንድሕር ኬድና ዝያዳ ንዝመፅእ ዓመታት ሲ ኩሉ ሰብ ዕዉት ከም ዝኸውን ኮይኑ ይርድኣኒ። ምኽንያቱ፣ እታ ንእሽተይ ግራትካ ብዝግባእ ክንክን፣ ብዝግባእ ድኹዒ፣ ኩሉ ነገር ዘድሊ ንዓ እንድሕር ጌርካላ ሲ ምህርቲ እናወሰኽካ ዋላ መነባብሮኻ ዋላ እቲ ኩሉ ነገርካስ ምምሕያሽ ከም ዘምፅእ ሲ ኣነስ ብዝረኣኽዎ ነገራት ሲ ብዙሕ ተስፋታት ኣለኒ ማለት እዩ። ብዙሕ ነገር እቲ ሰብ መነባብሮኡ ከም ክቕይር ከም ዝኽእል፣ በቲ ውሑድ ግራቱስ ብዙሕ ምህርቲ እናረኸበ ናብ ዝሓሸ መነባብሮ ንክኸይድ ተስፋታት ኣለና። ንተራን ኣበርክቶን ሕርሻ ኣመልኪቱ ድማ፣ በዚ ኣጋጣሚ እዚ ንሚኒስትሪ ሕርሻ ብጣዕሚ ካብ ልቢ ከመስግኖ ይደሊ። ምኽንያቱ፣ ነዚ ዘርኢ እዚ ንስርናይ ጥራይ ዘይኮነ ድንሽ እውን ኣለዎ። ዝተፈላለየ ዘራእቲ የምፅልና እዩ። ምቁር ድንሽ፣ ዕፉን ንባዕሉ፣ ብኽቡር ዋጋ ብናይ ባጤራ፣ ብናይ ደገ ባጤራ እንዳምፀአ ንዓና ንምትብባዕ ኣባላቱ እንዳለኣኸ መዓልታዊ እንዳመፁ ንባዕሉ መድሃኒታት፣ እዚ ጻህያይ ባሕሪ፣ እዚ ፊሽ ኣሚኖ ኣሲድ እንዳገበረ ዘተባብዓና ዘሎ እሞ ከዓ ብደይ ክፍሊት ወይ ከዓ እቲ ንኸፍሎ ክፍሊት ከዓ ብጣዕሚ ውሑድ ብዝኾነ ክፍሊት ኣምፂና ኣብ ግራትና ዘሪእና ንዓና ኮይናስ ንህዝቢ ንገብር ከለና ብጣዕሚ የመስግኖ ንሚኒስትሪ ሕርሻን ንኣባላቱን ማለት እዩ። በዚ ኣጋጣሚ እዚ ከየመስገንክዎም ክሓልፍ ኣይደልን። እቲ ፍርያት እውን እዚ ሕጂ ናይ ስርናይ መፂእ ዘሎ ብመስመር ዘሪእኻ ዝያዳ ምህርቲ ንምርካብ እሱ እውን ኣራቢሕኻ እውን ንሚኒስትሪ ሕርሻ ባዕሉ ሂቡ ዘርኢ ብዘይ ክፍሊት ትህበና እሞ ኣራቢሕና ከዓ ንሱ ከዓ ካብቲ ዘሎ ዕዳጋ ብ25 ሚእታዊት ወሲኹ ክወዘልና ከሎ ዝያዳ ምትብባዕ ዝስማዓና ንዓና ብጣዕሚ ከነመስግኖ ንደሊ። ብዕላማ ምስራሕ ካብ ሎሚ ጽባሕ ክትጽብቕን ክትምዕብልን ትኽእል። ራእይ ዘለዎ ድማ ሸቶታቱ ገጻት ብገጻት ክፍጽሞ ይኽእል። ናይ መጻኢ መደባት ሓረስታይ ሰሎሞን ብርሃነ እውን፣ መጻኢ መደባተይ፣ ነዚ ሕርሻ ብሞር ሳይንቲፊክ ዝኾነ ወይ ከዓ ብሞደርን ዝኾነ መሳርሒ፣ ንኣብነት ከም ብዘመናዊ ዝኾነ መሳርሒ፣ ንኣብነት ከም ሶላር ጌርካ ብድሪል ብድሪፕ ጌርካ ምስራሕ መደባት ኣለኒ። ምስ ሚኒስትሪ ሕርሻ እንዳተዘራረብኩ ናይ ከምኡ መደባት ኣለኒ። ብዓቢኡ ከዓ ሚኒስትሪ ሕርሻ ኣውፂኦሞ ዘለዉ በዛ ንርቃሕ ዝብላ ኣብዛ 1000 ሜትሮ ኳድሮ ትኸውን፣ ዝተፈላለየ ዓይነት ዝራእቲ ኣብ ዓመት ሰለስተ ግዜ እንዳፍረና ካብ ንእሽተይ መሬት ሲ ብዙሕ ምህርቲ ንምርካብ ዝብል ብኣኣ እንዳሰራሕኩ ምስ ሚኒስትሪ ሕርሻ እንዳተዘራረብኩ ክሰርሓሉ ናይ መጻኢ መደባተይ ከምኡ ኣለኒ። ሰላም ሰላም ዝኸበርኩም ተኸታተልቲ፣ እዚ መደብ መኣዛ ፍረ ጻዕሪ እዩ። ኣብ ናይ ሎሚ መደብና ብሓምሊ በረኻ ዝስራሕ መግቢ ከነዳሉ ኢና። ብሓባር ንከታተል። ክቡራት ተኸታተልትና፣ ከምዚ ክትርእዩና ዝወዓልኩም ሎማዓንቲ ሓምሊ ኢና ክንሓምል ውዒልና። ዝተፈላለየ ዓይነት ኣሕምልቲ ሓሚልና ኣለና። ሓምሊ ኣባጨጎራ፣ ሓምሊ ዓለም፣ ሓምሊ ልሕቲት፣ ሓምሊ ኳኼቶ፣ ሓምሊ ብርናሃዮ፣ ሓምሊ ግደበሉ፣ ሓምሊ ቅምቅሞ፣ እዚአን ሓሚልና ሎማዓንቲ ምሳሕ ምሳና በዘን ኣሕምልቲ መሮር ክነምስሐኩም ኢና። እዚ ክንሓምሎ ዝወዓልና ሓምሊ ምናልባት ናይ ስም ምግጋይ እንተተገይሩ፣ እንተጋጢሙ ማለት እዩ፣ በብዝተፈላለየ ከባቢ ዝተፈላለየ ዓይነት ኣስማት ስለ ዝጽዋዕ እዩ። ነናቱ መጸውዒ ስለ ዘለዎ እዩ። ኣብዚ ግደበሉ ኢልና ንጽውዖ፣ ምናልባት ኣብ ካልእ ከባቢ ካልእ ስም ክህልዎ ይኽእል። ወይ እቲ ሓምሊ ኣባጨጎራ ኢልናዮ ዘለና፣ ኣብ ካልእ ቦታ ሓምሊ ወዳት ተባሂሉ ይጽዋዕ እዩ። ስለዚ እቲ ኣስማት ከምኡ ምናልባት በብኸባቢኡ ነናቱ መጸውዒ ስለ ዘለዎ እንተዘይኮይኑ፣ እቲ ኣሕምልቲ ግን ልዕሊ እዚ እውን ኣሎ። ሓምሊ ዴሰርታ ዝበሃል ኣሎ። ካልእ ካልእ ብዙሕ ኣሕምልቲ እዩ ዘሎ ኣብ ሞርና። እዚ ኩሉ መሮር ትርእይዎ ዘለኹም ኣሕምልቲ እዩ መሊኡ ዘሎ። ሎማዓንቲ ምሳሕ ምሳና ንቐደም። ክቡራት ተኸታተልትና፣ ንሎሚ ነዳለዎ መግቢ ሓምሊ በረኻ ካብ ኮነ፣ ንሓምሊ በረኻ ዝምልከት ሓፈሻዊ ሓቅታት ዝሓዘ መብርሂ ኣሎ እሞ ብሓባር ንከታተል። ኣሕምልቲ እምነ ኩርናዕ ዕለታዊ መግብና ምዃኖም እንተፈሊጥና፣ ኩሎም ዓይነታት ኣሕምልቲ ከም ካውሎ ካፑቺ፣ ካውሎ ፊዮሪ፣ ብሮኮሊ፣ ድንሽ፣ ካሮት፣ ዙኪኒ፣ ኩኩምበር፣ ቀጠልያ ኣሕምልቲ ከም በዓል ቆስጣ፣ ስፒናች፣ ሓምሊ ኣድሪ፣ ሙሎኽያ፣ ጅርጅር፣ ሰላጣ፣ ፐፐሮኒ፣ ዱባ፣ መለዛናይ ወዘተ ምጥቃስ ይከኣል። ኣሕምልቲ መሮር እውን ካብቶም ካብ ጥንቲ ዕለታዊ መግቢ ሕብረተሰብና ምንባሮም ታሪኽ ይሕብር። ምስ ግዜ ግና ጠለቦም እናሃሰሰ መጺኡ። ኣብዚ እዋን ግና ኣሕምልቲ መሮር ብደረጃ ዓለም ልዑል ጠለብ እናረኸቡ ይመጹ ኣለዉ። ብጥርኦም ወይ ብጥሉሎም ኮነ ኣብ ጽላል ነቒጾም ተዓሺጎም ንሰደድ ክለኣኹ ጀሚሮም ምህላዉ ይፍለጥ። ከምዚ ትርእዩና ዘለኹም ሕምል ውዒልና መጺና ኣለና። ሕጂ ኸኣ ማይ ሕጽብ ኣቢልናዮ ሓምልና ኣብ ጭቃ ስለ ዝጸንሐ፣ ሕጂ ኸኣ ብጽሬት ሕጽብ ኣቢልና፣ ምትር ኣቢልና፣ ውዒት ቅጫ ስንክት ኣቢልና፣ እንጣጢዕ ነስኒስና ብሓንሳብ ክንምሳሕ ኢና። ኣይተርሕቑ። ከምዚኣ ጌርና ምትር ኣቢልና ዳሕራይ ማይ ግብር ኣቢልና ክነብስሎ ኢና። ክቡራት ተኸታተልትና፣ ከምዚ ትርእይዎ ዘለኹም ጻሕልና ኣዳሊና፣ ሓምልና ኸኣ መታቲርና ድልው ጌርናዮ ኣለና ንኽበስል። ሕጂ እዚኣ ጻሕሊ ብዘይ ሽጉርቲ፣ ብዘይ ዘይቲ፣ ብማይ ጥራይ ጌርና ከነብስሎ ኢና ሓምልና። ሓምሊ ቦታ ክወስድ መዓት እዩ፣ ምስ በሰለ እዩ ሽምትኽ ዝብል እምበር። ሕጂ ክንስኽትቶ ኢና። ኣብዛ ማእከላይ እቶንና ጌርና፣ ብጻሕልና ጌርና ነብስላ ኣለና። ሓምሊ ኸኣ ብዙሕ ሓዊ ይደሊን እዩ፣ ብዙሕ ሓዊ ኣይወድን እዩ። ቀሸም ወዲ ቀሸም እዩ ዝኣኽሎ። ከምዚኣ ጌርና ክነብስለን ኢና። ዝኸበርኩም ተኸታተልትና፣ ከምዛ ትርእይዋ ዘለኹም ሓምልና ኣብ ሓጺር ግዜ በሲላትልና ኣላ። ንቕጽ ኢላ ማያ ወዲኣ፣ ብዙሕ ማይ ኣየድልዮን እዩ ንሓምሊ። ምኽንያቱ እቲ ሓምሊ እንድሕር ብብዝሒ ማይ ሰሪሕካዮ ናይ ባዕሉ ማይ እውን ስለ ዘለዎ፣ ደሓር ምስ በሰለ ነቲ ማይ ተዘቒቕናዮ እቲ ትሕዝትኡ ኣብኡ ክተርፍ እዩ። ስለዚ ብውሑድ ማይ ጌርና ጥራሕ ኢና ሰኽቲትናያ። ደሓር ምስቲ ናቱ ማይ ተወሃሂዱ ከምዚኣ ኢላ በሲላትልና ንቕጽ ኢላትልና ኣላ። ኣብዚኣ ኸዓ ቅጫ ተዳልያትልና ኣላ። ቅጫ መቕሎ ርቕቕ ኢላ ጽብቕቲ ተሰንኪታ። ነዚኣ ፍትፍት ኣቢልካ ብልዕ ብላ። እዚኣ ኸዓ ጉዕ ኣለዋና። ጉዕ ከዓ ከምዚኣ ጌርና ክነእትወላ ንኽእል ኢና። ንቆልዑ እንተኾይኑ ከዓ ክንገድፎ ንኽእል፣ ከም ኣድላይነቱ ማለት እዩ። ሕጂ መኣዲ ቀሪብና ኣለና። ባርኹልና በሉ። ምሳሕ። በስመ ኣብ። ሕጂ መኣድና ነቕርብ ኣለና። ዱም። ደንጌኩም ዶ ምሳሕ? ላላ። ተካል እንዲኹ ዒልካ። በረኻ እንዲኻ ሒዝና። እዚ እኳ ኮይንክ ርኪብክሉ ኩሉ። እዚ ቅጫ ጥርሑ ብልዓዮ እዩ ዝመጸካ፣ ውዑይ ኮይኑሲ። ብሓቂ። ያ፣ ፈሪ እንዲኻ ዓለም ዘበን። ፈሪ ጽቡቕ። እዚኣ ትርእይዋ ዘለኹም እንጣጢዕ ንስንስ ክነብለላ ኢና። ገና ከይበላዕካዮ ከለኻ እዩ እዚ እንጣጢዕ ጥዑም ሽታ ዝሽትት፣ ደስ ዝብለካ። እዚኣ ጌርና እንጣጢዕና ኸዓ ኩሉ ግዜ ኣብ ግጡም ነገር እዩ ክኽደን ዘለዎ። እኽልቲ እያ ብማይ ጥራይ ጌራ በሲላ፣ ጨው ከኣ ከም ኣድላይነቱ ማለት እዩ። እዚኣ ጌርና ሕውስውስ ነብላ። እዛ መኣድና ብማይ ጥራይ ዝበሰለ ኣሕምልቲ፣ ዝተፈላለየ ዓይነት ሓምሊ በረኻ ኢና ሓሚልና ሰሪሕናያ ዘለና። ብማይ ጥራይ በሲሉ፣ ሽጉርቲ የብሉ፣ ዘይቲ የብሉ፣ እንጣጢዕ ከኣ ንስንስ ኣቢልናሉ ማለት እዩ። ንሱ ከኣ ንባዕሉ እንጣጢዕ ትሕዝቶ ዘይቲ ስለ ዘለዎ ኣየድልዮን እዩ። ዘይቲ ስለ ዘይገበርናሉ ካልእ መቐረት ኣየድልን፣ ዝያዳ እዩ ዝበለጸ ድኸውን። ዝያዳ እዩ ዝመቀረ ድኸውን። ንብላዕ በሉ። እሺ። ብላዕ፣ ብላዕ። ንቐደም በሉ። ብላዕ እስኪ። ክቡራት ተኸታተልትና፣ ምስዛ ትርእይዋ ዘለኹም መግብና መኻፈይ እውን ኣለና። ብራሕ ቀሪብና ኣለና። ሓድሽ ዝተሓቑነ። ክቡራት ተኸታተልትና፣ ናይ ሎሚ ዘዳለናዮ ትሕዝቶ ሓምሊ በረኻ ምስ ቅጫ ፍትፍት ብንጣጢዕ ጌርካ ነዚ ይመስል። ምስኡ እውን ብራሕ መካፈይ ኣለና። ኣዝዩ ጥዑም ዝኾነ መግቢ እዩ። ንጥዕናዊ ረብሓታቱን መኣዛዊ ትሕዝትኡን ዝምልከት ከኣ ክኢላ ስነ መኣዛ መግቢ ክሕብረና እዩ። ብሓባር ንከታተል። ኣሕምልቲ ምምጋብ እቲ ዝበለጸ ምንጪ ናይ ማዕድንን ቫይታሚን ንረኽበሉ እዩ። እዚኦም ነቶም ካርቦሃይድሬት ንብሎም፣ ነቶም ፕሮቲን ንብሎም፣ ነቶም ቅብኢ ንብሎም ኣብ ውሽጢ ኣካላትና ንምሕቃቕ ዝጠቕሙ፣ ብቕልጡፍ ንምስራሕ ከዓ ዝገብሩ እዚኦም ባእታታት እዮም። ማዕድንን ቫይታሚንን ማለት እዩ። እዚኦም ከዓ ቀንዲ ኣብ ኣሕምልቲ እዮም ዝርከቡ፣ ብፍላይ ድማ ኣብ ቀጠልያ ኣሕምልቲ። ተወሳኺ ድማ ብዘይካቲ ነቲ ዓበይቲ ንብሎም ወይ ከዓ እቶም ማክሮ ኒውትረንስ ንብሎም ከምዞም ጠቒሰዮም ዝፀንሕኩ በዓል ካርቦሃይድሬት፣ ካልእ ተወሳኺ ድማ ዝገብርዎ ኣብ ኣካላትና ነቲኦም ጸረ ምራተ ዝበሃል፣ ጸረ ነድሪ፣ ውሽጣዊ ነድሪ ማለት እዩ፣ ከምጽኡ ዝኽእሉ ባእታታት ንዓታቶም ንምጽራይ ብዝኾነ ዓይነት መግቢ ዝበላዕናዮ ጨረርታ ኣብ ሕክምናታት ወይ ዝኾነ ኬሚካላት ረኺብና ዝጸንሐ ነዚኣቶም እንታይ እዩ ዝገብር? ንምውጻእ እዩ ዝጠቅም። ወይ ብመልክዕ ሽንቲ ወይ ብመልክዕ ቀልቀል ከም ዝእለ እዩ ዝገብር ኣብ ኣካላትና። ዝበዝሐ ኣብዞም ኣሕምልቲ፣ ቀጠልያ ኣሕምልቲ ንብሎም ዘለና ዝርከቡ ቫይታሚናት ኣብ ማይ ዝሓቁ ቫይታሚናት እዮም። ቫይታሚን C ኣለና፣ ተወሳኺ ድማ ቫይታሚን B ኮምፕሌክስ ዝበሃሉ B1፣ B2 እንዳበለ ክሳዕ B12 ዝበጽሑ ማለት እዩ። ገለገለ ቁጽርታት ኣሊኻ እዞም ብምልኦም ኣብ ቀጠልያ ኣሕምልቲ እዮም ዝርከቡ። እዚኦም ካብ በብዝተፈላለየ ነገራት ኣብ ግዜ ጥንሲ ዘድልዩና ኣለዉ፣ ከም በዓል ፎሊክ ኣሲድ ዝበሃሉ፣ ንምምስራሕ ዋህዮታት ደም ዝጠቕሙ ኣለዉ፣ ካልኦት ካልኦት ዝኾኑ ቫይታሚናት፣ ነዞም ጸረ ምራተ ዝብሎም ከም በዓል ቫይታሚን C ዝጠቕሙና፣ ዝተወሰኹ እውን ብዙሓት እውን ጥቕምታት ሒዞም ከ ይርከቡ ማለት እዩ። ምዝውታር ኣሕምልቲ ብጣዕሚ ኣገዳሲ እዩ። ዳርጋ ኣብ ሓደ መኣድና ብሓደ ወገን ብሓደ ሸነኹ ግድን ኣሕምልቲ ዘለዎ ቀጠልያ ኣሕምልቲ ተወሳኺ ኣብ መኣድና ክቐርብ ምስ ዝኾነ ማለት እዩ። ከቢድ መግቢ ይኹን ፈኲስ መግቢ ይኹን ኣሕምልቲ ብጣዕሚ እዮም ኣገደስቲ። ኣሕምልቲ መሮር ብሚኒስትሪ ሕርሻ ደረጃ መጽናዕቲ ዝካየደሎም ዘሎ እዩ። ቀንዲ ድማ ኣብቲ ናቶም መኣዛዊ ትሕዝቶ እንታይ እንታይ ሒዞም ከም ዝርከቡ ብድሕሪ ሕጂ ስፍሕ ዝበለ ነገራት ሚኒስትሪ ሕርሻ ሒዙ ሓደ ግዜ ኣብ መደብ ይመጽእ ይኸውን እዩ። ብሓፈሻ ኣሕምልቲ እዚ ኩሉ ክንብሎ ዝጸናሕና ጥቕምታት ስለ ዘለዎም፣ ተወሳኺ ድማ ኣብ ልዕሊ ሕማማት ተጻዋርነት ንምጥራይ ይጠቕሙና ብምዃኖም፣ ስለዚ ኣብ መዓልታዊ መግብና ክንምገቦም ኣለና ማለት እዩ። ብተወሳኺ ኣሕምልቲ መሮር ድማ ኣብቲ ዝበቑልሉ ግዜ ሓሚልና በቲ ዝግብኦ ኣሰራርሓ ሰሪሕና ክንምገቦም ድማ ጽቡቕ እዩ። ዝኸበርኩም ተኸታተልቲ መደብ መኣዛ ፍረ ጻዕሪ፣ ንሎሚ ኣዳሊናዮ ዝነበርና መደብ ነዚ ይመስል ነይሩ። ካልእ ግዜ ካልእ መደብ ሒዝናልኩም ክሳዕ ንምለስ፣ ሰላም ቅነ።